ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቖራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእይኣ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ብገዛ ምራራ ጭልጥ ንብል ዋ። ወና ኣነ ክትምልከተና ደ? ኣንቲ ሜሉ፣ ሮባ ሓውክ ደኣ ከምዚ ናትክ ጠባይ ዘይብሉ። ዋ፣ ድሮ ምምዛን ጀሚርካ? ደፋር። እንታይ ደኣ፣ ሰብ ገዲፍካ ዲኻ ኣብ ደገ? ኣብ ደገስ ኣይገደፍኩን። ኣብዚ ገዛ ግን ሰብ ቆጺራ ነይራ። ደሓር ግን ብገለገለ ሰባት እቲ ገበነኛ ኣብ ኣዲስ ኣበባ ተሓቢኡ ከም ዘሎ እየ ሰሚዐ። ንስኻ ካብ ዝተኻእለካ መጠን ነዚ ሰብ እዚ ክረኽቦ ክትተሓባበረኒ ኢኻ። ግድን። ማለት ሲ ካብ እስኻ ሓላ ትበኒ ንሱ ዒንዳበኒ ኢለ እየ። እንታይ ድየ ክብለካ ጸኒሐ? ጥዕና ኣለካ ድዩ? ገለ ክትብለን ደልየ ነይረ ብዛዕባ ኣሮን። እዛ ጓል። እንታ፣ እንዳ ምንታይ ዲኻ ትሰርሒ? ኣንታ ዳሃይ ክገብር ኢለ። ጽቡቕ ጌርኪ ሶሊተይ። ክድውለልኪ እየ። ፍሉጥ ኣፍቃሪትካ እያ ደዊላ ኮይና ምሽ ትሓቢ ደሊኻ? ኣይ ሜሉ፣ ኣንዳ እሞ ኣፍቃሪት ዘይብለይ። ኣይኣምነካን እየ። ዋ፣ ኣፍቃሪት የብለይን ስለ ዝበልኩስ ምእማን ኣቢኽኒ። እውይ ሜሉ ተደርብሽኪ። ኣብ ኣፍ ደገ ገዛ ከም ዘለኹ ይፈለጥክን። እዋ፣ ንስኻ ትመስል ውዱእ ወድስ ኣፍቃሪ ዘይምሓዝካስ ሕማም ናይ ምዛር ኣለካ ማለት ድዩ? ኣቲ ሜሉ፣ ከምኡ ኣይኮነን። ከምዚ ንዓይ ባህ ትብለኒ ጓል ኣይረኸብኩን። ሜሉ ሓፍተይ፣ ደሓር ከኣ እኮ ፍቕሪ ከምዚ ናትኪ ሰብ የድልየ። ማለተይ፣ ኣብ ውሽጥኻ ኣትያ ንልብኻ ተቋጻጺራ ንግስቲ ፍቕሪ ትኾነካ ማለት እየ። ኪድ ሓሳዊ፣ ክትሕጉሰኒ ኢልካ ዲኻ? ናይ ብሓቂ ሜሉ፣ ከምዚ ሕጂ ዝስምዓኒ ዘሎ ጥዑም ውዑይ ዘቃጽል ስምዒት ካብ ዘይስምዓኒ እኮ ነዊሕ ገይረ ነይረ። ወርሓይ ንኸይከውንሲ ፈሪሐ ቀንየ። Thank you ሜሉ ሓፍተይ። For what? ዝጠፍአ ስምዒታተይ ስለ ዝመለስክለይ። እሞ ሜሉ ሓፍተይ፣ ንዕበል ሕጂ ሳፋን እውን ንእሽተይ ካብ ስራሕ ኣላትኒ እንድያ ክኸይድ። ይጽንዕ። ደሓን ካልእ መዓልቲ ክመጽእ እንድየ። ሕጂ ደሓን ገዛ ርእየ ስለ ዘለኹ መጸኪ። ኣፋን። እዎ። ዋ፣ እንታይ ደኣ፣ ደሓን ዲኺ? ደሓን እየ። እንታይ እስከ መልእኽቲ ነይሩ ናይ ገዛ ዘየብጻሕክዎ ብኸምኡ እኮ እየ ዋ። ኦኬ፣ ዋይ፣ እሞ ሶሪ፣ ኣነ ሒዘኪ ውዒለ። ኖ፣ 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 ኣይኮንካን። ንሶም እዮም ድብሉ ዘለዉ፣ ምሽ? እወ፣ ንሶም እዮም፣ እዮባ። እዋ። እዚ ሰብ እቲ ኣሮን ንኽከታተሎ ዝነገረኒ ሰብ እዩ። እንታይ ክገብር ደኣ ናብ ሜሉ መጺኡ? ንዓሞ ብሰላም ኪድ ከይተስሕተኒ። ኣይትፋእ ኢኻ፣ እሺ? ሕራይ በቃ፣ ደሓን ንዳወል፣ ሕራይ። እሺ፣ በቃ፣ እሺ። ተመስገን። እንታ ዋይ ዝወዲ ኣበይ ክትፈልጥዮ? ጋሻይ ካብ ረባ ሓወይ ዝተላእኸ። ካብ ረባ ሓውኺ እንታይ ዓይነት መልእኽቲ ሒዙልኪ መጺኡ? ኣይትበልኒ፣ ካብ ረባ ሓውኺ እንታይ ዓይነት መልእኽቲ ሒዙልና መጺኡ? ዋላ ሓደ ሰላምታ ጥራይ እዩ ነይሩ። ዋ፣ ሰላምታ ደኣ ምሸት ምሸት ምሽ ደዊሉ ይረኽበኪ ኣሎ? ስኢሉ ክፈልጥ ድዩ? እወ ንሱ ደኣ፣ ግን ብኣካል ኬድካ ረኣያ ኢልዎ። ገዛ ገሽዮም ስለ ዘለዉ ኸኣ ዝኾነ ዝጎደላ እንተሎ ንገረኒ ኢልዎ። ምሽ? እወ። በል ደውለሉ በለየ። ብዙሕ ዝጎደለና ነገር ኣሎ። ሎሚ እዋን መርዓዊ ሃዲንካ ተተረኺቡ እዩ ዝውረ ዘሎ። ዝገርም እዩ። ብሃድን ዝመጸ መርዓዊ ከ እንታይ ክኸውን? ውሽጢ ውሽጢ ዝሕሰብ ዘሎ ምፍላጥ ከገድሰኪ እዩ። ካብ ብሰብ ተሃዲኑ ዝመጽእ መርዓዊ ይሰውረና መሓዙቺ። ከመይ ከመይ ደኣ እዩ ዘረባኺ? ዘይሰብ ምዃኑ ደስምዕ። ዋ፣ ሰባብ፣ እዚ ዕላል ደኣ ናበይ ክሳፊርክዮ? ብእውነት ካብ ሰብ ሃዲኑ ዝህበኒ ለባም ሰብኣይ፣ ዝኾነ ይኹን ፍቕሪ ሃዲኑ ዝህበኒ ፈቃር ሰብኣይ ይሕሸኒ። ከምዚ ደኣ መን ከጸልእ? እዚ ጥዑም ቃላትኪ ብኣሜን እዩ ዝሕለፍ። ኣሜን። ኣነ እኮ ኩሉ እየ ዝሰማማዕ። ንመርዓ ድሉው ዝኾነ ሰብኣይ ንፍቕሪ ድሉው ከም ዝኾነ እየ ዝሓስቦ። ዝመጸ ይምጻእ ቅቡል እዩ ንዓይ። ግን ከም ሰብ ምሽ ኣለኪ፣ ከምዚ ካብ ብራሕ ጸባ ገለ ከምኡ። ምርጫ ዝበሃል ጉዳይ እዩ ንዓይ ኣሜን ዘብለኒ። ጉድ ኣሜን እያ ጓልኪ። ምስ ኩሉ ነገር ኦኬ። ናትኪ ፍሉይ እዩ። ስቕ ኢልኪ ኢኺ እምበር ሄራኒ፣ ነዚ ፊናስ ሕራይ ዘይትብልዮ። ኣነስ ኩሉ ነገር ባህ እዩ ዝብለኒ በቃ። እንድዒ ጓለይ፣ ኣነስ ከም ገለ እኮ እየ በቃ ምውሳን ዝበሃል ኣይክእልን እየ። እዋእ፣ ከም ሰብ ከ ቁሩብ ጥልሕ ይብለኪ ዶ? ኦ፣ ግደፍኒ እስከ በጃኺ ኢለኪ። ፌቤ። ፌቤ ካብ ትብል ግዳ ዘይትቕበለኒ። ኣብዚኣ እኮ ኢና ሳክት ምቅርቲ ዕላል ሒዝና ጸኒሕና ኮይና። ንዓኺ ዝወሰደ ሰብኣይ እኮ ተዋሪዱ እዩ። ውይ፣ መጺኡ ኸኣ ሰብኣይ። ከምዚኣ እያ ህይወተይ ትርእያ ኣለኺ ዶ? እዋእ፣ እንታይ ኮንኪ? እንታይ ዶ ኢላትኪ እያ? ንፍሉጥ ነገር እሞ እንታይ ግምታት ክወስደሉ? ሰብኣይ ዘይብሉ ዕላል እኮ እያ ዘይተዕልል። ሰብኣይ ኢላ ተልዒላ ድሕሪኡ ድመጹ ሓረግ ዕላላት ተደጋገምቲ እዮም። እዋእ፣ ጉዳይ መርዓ ክልዒለ ተተዛረብኩሞ እንታይ ጸገም ኣለዎ? ኣነ እኮ ንስኺ ክትጥቀሚ ንስኺ ክትረብሒ ኢለ እየ እምበር እንታይ ጥቕሚ ደሎኒ ኣነ? እዚ ዶ ዘይዚ ኢለኪ ዶ ኣይበልኩኽን? እዋእ፣ እንታይ ኢኹም ኢልክያ? እቲ ትብልያ ዶ ኣብ ቅድመይ ትብልያ ኣለኺ እንዶ? ዘረባኺ ስቕ በሊ እንድዩ ዘስምዕ። ኣነ ግን ንዓይ ጓና ስለ ዘይኮንኪ ዋላ 100 ግዜ ጽልእኒ ክዛረበኪ። ኣነ ድማ ኣይሰምዕን እየ። ጓለይ ስሚተይ መደቀሲ ኣለኹ ርክብኒ። ኣቲ ስሚተይ ንስኽስ ምዕድ ኣይተብልያ ኢኺ። ቁሩብ ከተስምዕያ ኣይትኽእልን ዲኺ? ዋ፣ መሓዛ ማለት እንታይ ድዩ ትርጉሙ? ዋ፣ ኣቲ ፌቤ እንታይ እሞ ክብላ? ትብልያ ደኣ ብዙሕ። ሓውኽን ሓፍትኽን ዝብሉኺ ስምዒ። ገተርተር ኣየዋጻክን እዩ ትብልያ። ንዓኣ ዝሓይሽ እምበር። ዋ፣ ንዓና እንታይ ዶ ረብሓ ኣለና እዩ? መሓዛኺ ብጽቡቕ ክትወድቕ ኣይትደልያን ዲኺ? ይደሊ እምበር ኣቲ ፌቤ። እሞ ትደልያ ትኾንኪ ደኣ ንዒ ምጽኒ ኢላትኪ ኣላ፣ ኪዲ ስምዕያ። ጠጥዕዮ ከኣ ምኸርያ። ኣንቲ ከመይ ዝበሎ ውርደት እዩ ወደይ እዚ። ኣብ መንጎ ክልተ ኣሕዋት ዶ ትቕርቀር ኢኻ? ውይ፣ ናተይስ በይኑ እዩ። ሰሃል ኢለና ቅዱስ። ኣቲ፣ ብቐትሩ? እየ፣ ሰብ ክመጸካ ኢልካ ኣይኮንካን ኢኻ። እወ፣ ንሱ ደኣ ሰብ ክመጸኒ እወ። ግንሲ፣ ብቐትሩ ክትጨርሚ ኢኺ ማለት ድዩ? ሓደ ነገር ክትተሓባበረኒ ኢኻ። ማይ እሞ ኣምጻለይ ሕጂ። እዋይ፣ እዚ ናተይ ዕድልሲ። በቃ፣ ክትተሓባበረኒ ኢኻ እምበር፣ ክተሓባበረካ ዝብል ዶ የለ? እንታይ ክኸደልኻ? ደሓን ኣጆኻ። ኣብ እንካን ሃባን እየ ዝኣምን። እንታይ ዘድልየካ ዘሎ? ዋ፣ እቲ ናይ ብሓቅኻ ዲኺ? ቁም ነገር እየ ዝዛረበካ ዘለኹ። ኩለንተን ኣነ ዝደልየን ሓበሬታታት እንድሕር ደኣ ነጊርካኒ፣ ኩሉ እቲ ንስኻ ትደልዮ ከኣ ክግበረልካ እዩ። ጽቡቕ፣ ጽቡቕ። ሰገን ሓፍተይ፣ ክልተ ዕትሮ ናይ ድራፍት ስዊሕደን ኣለዋ። እሰን እንተጌርክለይ ጽቡቕ። ግን እንታይ ዓይነት ሓበሬታ ኢኺ ደሊኺ? ደሓን ናይ ዕትሮ ሽግር የብሉን። ብዛዕባ ወዲ መሓርን ኣሮንን ኩሉ ትፈልጦ ግን ንስኻ ተዕልለኒ። ኣየ ጓል ተፍቂራ እኮ። ኣንቲ ንመን ኢኺ ከፍቂርኪ? ኣየ ወዲ መሓሪ፣ ናይ ኢድካ ደኣ ኣይትስኣን። ነዘን ጨጉርኻ እናዓዃለልካ እምበኣር ልቢ ሄዋን ኣጠቓሊልካዮ። ኣቲ ክንደይ ዓጀውጀው ትብል ኢኻ? ኣፍቂረ ኢለካ ድየ? ኣቲ እዛ ዓጀውጀውስ ሓቅኺ ኢኺ። ኣይ ባህርያተይ እንዲኾነ። ብሰንኪ እዛ ባህሪ እዚኣ እኮ እየ ሲንግል ኮንካ ምንባርን ሲንግል እንዳቐዳሕካ ምንባርን ጽሑፍተይ ኮይነን ዘለዋ። ደሓን ሕጂ ኩሉ እሞ ንግደፎ። እስኪ ብዛዕባ ወዲ መሓሪ ዕልለኒ። ወዲ መሓሪ መዕረር ደኣ። ብሓፈሻ ግን ሰገን ሓፍተይ፣ ብዛዕባ እዞም ክልተ ሰባት ዕላል ጀሚርካ ካብ ምውዳእ 1000 ኪሎ ሜተር ብእግርኻ እግሪ ጉዕዞ ምኻድ ሓይሽ። ዋይ፣ ኣታ ሰዓረ ክንደይ ተካብድ ኢኻ ወደይ። ቢራ መውርድ። ናይ ብሓቂ ኸዲኣቲ? ጽቡቕ። ከምኣ ተጌርኪ ደኣ ዘለውዎ ኣይኮነን፣ ዝሓለፍዎ ኣይኮነን፣ መጻኢኦም ከይተረፈ ኩላ ክሕክየኪ። ጽንሒ እሞ እቶም ቢራ ክምጽእ። ሰጉ ሓፍተይ፣ ዋላ ዲኺ ሓበሻ? ኣይ፣ ኣነስ ሰገን እየ። ነዚ ትሰትዮ እየ ዝብለኪ ዘለኹ፣ ኣየናይ ይሕሸኪ? ደሓን እዚ ንዓኻ እዩ ክልቲኡ። ኣጆኻ ብዛዕባ ሕሳብ ኣይትሰከፍ፣ ባዕለይ ድረግጾ። ኢልኪ? ጽቡቕ። እሞ ደሓን። ዳሕራይ ክንከፍታ ኢና። ኣብዚኣ እሞ ጽንሓ። ብቐትሩ ጠጠብ ምባል ጽቡቕ ኣይኮ። ዳሕራይ ጠለስ ምስ በለ ሓይሽ። ጽቡቕ ኣለኻ። ሕራይ ሰገን ሓፍተይ፣ ናይ ወዲ መሓሪ። ወዲ መሓሪ ግናይ እንዶ ብተፈጥሩ። ኣረ ሓወይ፣ ኣነ ውሽጠይ ጽቡቕ ይስምዓኒ የለን። እንድዒ በቃ ደስ ኣይብለንን ዘሎ። እዮባ ዓርከይ፣ ኣይትኣምንን እንዲኻ ንዓይ? ኖ፣ ኖ፣ ናይ ምእማን ገለ እኮ ኣይኮነን። ግን ምሽ ኣለካ ከምዚ ብዓይነይ ከይረኣኹስ ዝፈርህ ዘለኹ ገለ ኮይኑ ተሰሚዑኒ። ክላእ፣ ኣነ ዝያዳ ንኸይትጉዳእ ኢለ እምበር፣ ምስ 10 እንዳበዓለ ግደ የርእየካ። እንታይ? ዋ፣ ሶልያናስ ምስ ብዙሓት ኣወዳት እያ ትዘውር? ኣይ መውዓሊኣ እንድዩ። ንዓኻ እዩ ነገር ጋሻ ዓሻ ኮይኑካ ዘሎ እምበር፣ ንዓና እኮ ተመኒና ዔቕ ኢልና እዩ። ዋ፣ እንታይ ዓይነት ዘረባ ኢኻ ተስምዓኒ ዘለኻ? ንስኻ ተዘይትህሉስ ኣነ ማራ ታሊላትኒ ነይራ ማለት እኮ እዩ ንዓይ። እንታይ ዓይነት ሕማቕ ግዜ ኢና በጺሕና ዘለና? ኣነኸ ንስኻ ኣብ ሕማቕ ክትወድቕ ስቕ ኢለ ዝዕዘብ ኮይኑ ይስምዓካ? ይገርመካ እዩ ኣሪ ሓወይ፣ ናይ ብሓቂ ኢኻ ገላጊልካኒ። ኣብዚ ግዜ እዚ ዋላ ሓንቲ ትእመን ጓል የላን ማለት እኮ እዩ። በቃ። ከምኡ ኢልካ እሞ ክድምድሞ የብልካን ዝዓርከይ። ክንደይ ድየን ዘለዋ ደቂ ገዛ ስነ ስርዓት ገይረን ዝኸዳ? በጃኻ ኢለካ እዚ ዘረባ ምድግጋም ኮይኑ። ከምዚ ዓሻ ሓደ ደርፉ። እንድዒ በጃኻ። መዓስ ከርእየካ ትደሊ? ማለት እዛ ጓል እዚኣ ቀቢጽካ ከይቀበጽካ ቅሳነት ዝበሃል የለን። ኣረ ሓወይ፣ እንተ ተኻኢሉ ደኣ ኣብዘን ውሑዳት መዓልቲ ተተርእየኒ ንዓይ ደስ ምበለኒ። ሽግር የብሉን። ንስኻ ጥራይ ዝዓርከይ ኣብ ምንቅስቓሳትካ ጥንቅቕ በል ኢኻ። ካባኻ ትደልዮ ነገር ስለ ዘይረኸበት፣ ካብቲኦም ምስኣ ዝውዕሉ መተሓድርታ ገይራ ከይተቐጥቅጠካ። እንታይ? ሶልያናስ ንዓይ ከተኽትረኒ? ኣታ ምኽታር ከኣ እኮ ኣብዚ ዓዲ ኖርማል ነገር እዩ። ንሓደ ሰብ ክተሮ ኢልካ ዝሃብካዮ እኮ ቀቲሎሞ እዮም ዝመጹኻ። ሰብ ሕሱር እዩ። ኣነ ሶልያና ክሳዕ ክንድዚ ትሓስብ ኢለ ኣይገመትኩን። ደሓን፣ ደሓን፣ እዮብ ዓርከይ። እቲ ዝዓበየ ነገር ባዕለይ ከርእየካ እሞ፣ እቲ ዝስዕብ ከኣ ግምታቱ ይጽግመካን እዩ። ስተ ደግም ዲኻ? ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ፣ ንጸጉርና ድማ ብዙሕ ጥቕምታት ይህቦ። ንኣብነት፣ ሰራውር ናይ ጸጉርና የሐይለልና፣ ንጸጉርና ከይረግፍ ይሕግዞ፣ ብሰለስተ ዕጽፊ ጸጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ። ምስ ዝኾነ ዓይነት ጸጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ጸገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ፣ ኣብዛ ጽሒፍናልኩም ዘለና ቴሌፎን ደውሉ። ወይ ድማ ኣብዚ ተጠቒሱ ዘሎ ድኳናት እናኸድኩም ክትገዝኡ ትኽእሉ ኢኹም። ሰላማት፣ ሰላማት ዝሓወይ። መርሓባ፣ መርሓባ ዝሓወይ። እንታይ ኣሎ ዝጎደለ? እንታይ ወሰኸካ? ዝጎደለ የለን፣ ኩሉ ሙሉእ እዩ ዘሎ። እሞ ስቲ፣ ስቲ ኣብሎ እሞ ኣኽሎ ክውስኽ ከብለካ፣ ዝሑል ኣሎ። ዋ፣ ኣንታ ሰዓረ ዓርኪ ሓንሳብ ባዛርቦ። ሕጂ ሰድርፎ ድየ ዘለኹ? ኣንታ ወዲ መሓር ትርእዮ ዘለኻ? እዛ ቢራ እኮ ካብ ትኽፈት ክንደይ ድያ ገይራ? ተኸፊቱ ዝቐነየ ቢራ ከም ዝነፍስ ትፈልጥ ኢኻ። ነፊሳ ኢሉ ድዩ ዳሕራይ ክዛረብ? እስቲ፣ እስቲ ኣብሎ ዝሓወይ፣ ክውስኸካ እየ፣ ኣጆኻ ዝሑል ቢራ ኣለና። ደሓን ጸገም የብሉን። ዝኾነ ሰብ እየ ክሓተካ ሓሲበ። ምናልባት ትፈልጦ ዶ ትኸውን ኣሮን ገለ ዝብልዎ ሰብ? ኣንታ ሓቅኻ እባ፣ ኣበይ ጠፊኡ ይበሃል እዚ ሰብ እዚ? ዋ፣ ኣንታ ጸገም ኣለካ ድዩ? ሓቲትካስ ትሓቶ ኣለኻ? ወደይ ዝዓርከይ መዓረይ ኣይመጽእን ውዒሉ። ኦኬ፣ ትፈልጥዎ ኢኹም ማለት እዩ። ምስኡ ኢድን ጓንትን፣ ምሳይ ከኣ ጁባን ኬፋትን። ኣንታ ለንቅነ ግን ሓደ ካብ ደገ ዝመጸ ዓርኩ ኣለዎ ሲ ደገ ደገ የብሎ ኣሎ። ካብዛ ማሙቕ ቤቱ የኾብልሎ ኣሎ። ዓው ኢሉ፣ ዓው ኢሉ ኣሮን ለንቅነስ። ነዚ ቤትና ጋሻ ኢኻ መስለኒ ዝዓርከይ። እወ ጋሻይ፣ ብዙሕ መዓልታት ኣይተመላለስኩዎን። በል ነዚ ጃና ልመዶ ኢኻ እምበር ከዕብደካ እዩ። ንመን ኢኻ እታ መልሓስ ልሕስ ፍሕስ? ኣስኩት ወድዛ ሽንጣር በለው ሻብዖ። ከደ ካብ ክሳር ንጣር። እውይ ሰዓረ ዓርከይ ከተስሕተኒ እንዲኺ ደኣ። ኣታ ካብ ትግርኛ ወጻኢ ዝኾነ ቋንቋ ክትዛረቡ ጸኒሕኩም ምሽ? ትግርኛ እዩ ትግርኛ፣ ኣብቲ ውሽጢ ትግርኛ እዩ ዘሎ። ስቴ፣ ስቴ ደኣ፣ ስቴ። ብዝኾነ ኣዚኹም ደስ ትብሉ። ፊናስ እበሃል። ሱስ ዓረብ እበሃል። ኣነ የፌት እበሃል። ብዙሕ ሰብ ግን ብወዲ መሓሪ እዩ ዝፈልጠኒ። ጽቡቕ ኣሎ ወዲ መሓሪ። እሞ ሰብ ተዘይብልካ ቀርበካ ዶ ቅርብ ኢልና ከነዕልል? ሳሕ፣ ኣነ ዘይቀርበካ። ተማልኣ እየን ዘን ጥርሙዝ። ሰዓረይ። ኣቤት። ሓድሽ ሓባጅ እየ ዘድሊ። እሺ፣ ንዓኻ ከምጸልካ ዶ ዝሓወይ? ንዓይስ በቃ፣ ኣህለን። ተፋሪቓ እንድያ። ከምጸልካ፣ ዝሑል ስለ ዝኾነ ምሳኻ ሓውስ ኣቢልካ ከይውዒካ። ጠዋሊ። ምጻእ። በቃ፣ መልሻ። ጽቡቕ፣ ጽቡቕ። ከመይ ሞጣና ዝዓርኪ ማዕረ? ደሓን፣ ጽቡቕ፣ ኣምላኽ ይመስገን። ከመይ ኣለኻ ንስኻ? ተማም፣ ተማም። የላ፣ ኣለና ብቻ። ስራሕ ከመይ ኣሎ? ደሓን። ክላእ፣ ኣታ ታይ ስራሕ ኣሎ ኢልካ ኢኻ ኣብዛ ዓዲ ተስጢሒና ንውዕል ዘለና። እንታይ ዲኻ ትሰርሕ ንስኻ? ኣነ ደኣ ካብ ዱባይ ንብረት ኢምፖርት ኤክስፖርት ዝገብር። እሞ ኢምፖርታንት ሰብ ኢኻ ማለት እዩ። እ? በል ኣብዚ ገዛ ኢምፖርታንት ሰብ ካብ ኮንካስ ጽቡቕ ጌርካ ምጻእ ኢኻ። ይመጽእ። ገዛኻ እዩ ኣጆኻ፣ ምጻእ። ራክ። እዚኤን ከይሕወሳ። ኣታ ኩላህና ሓደ እንደይኮና እንታይ ኢኻ ዘየለኻ ድማ ትጅምር? ሕራይ፣ ሕራይ፣ ሕራይ። እሺ፣ ከምጻእ። ኦ፣ እሞ ስራሕ ከመይ ኣሎ? ነታ ንሳምሶን ሓውኻ ገና ሕጊ ኣብ ምጽራይ እንከሎ እዩ። ኣነ ዝያዳ ንኸይትጉዳእ ኢለ እምበር፣ ምስ 10 እንዳበዓለ ግደ የርእየካ። ሄሎ። ሄሎ፣ እዩ ሓወይ፣ ከመይ? ሰናይ፣ ኣምላኽ ይመስገን። ሜላት ሓብተይ፣ ከመይ ንስኺ? ሰናይ፣ ጽቡቕ። ይቕሬታ እዮብ ሓወይ፣ ኣማስየ ደዊለ ደኣ ከይኮን? ኖ፣ ጸገም የለን። ኣነ ኸማን ዓንተወይ ባዕለይ ይዝክረኪ ነይረ፣ ምድዋለይሲ ምተረፈ። ብሓቂ? እንታይ እንዳበልካ ደኣ ዘኪርካ ንወደይ? ሌባ። ብቐዳማይ ክንፈላለ ከለና ጽቡቕ ኣይነበርክን። ኣሃ። ክላ፣ ስቕ ኢልካ እዩ በጃኻ። ይህም የሉ። እንታይ ኣሎ ድዩ ጸገም? ኖ፣ ወላ ሓደ ደሓን እየ፣ ወላ ሓደ ጸገም የለን እዮብ ሓወይ። ኖ፣ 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 ሜሉ። ሮቤል ሓውኺ ማለት እኮ ኣነ ማለት እየ። ንምንታይ ንኽልቴና ፈላሊኺ ትርእይና? ኣሕዋትኪ ዶ ኣይኮናን? እዋ፣ ይኣምነለይ እዮበይ። ደሓር ከኣ ፈላለየ እኮ ይረኣኩምኒ። ንሱ ሓወይ፣ ንስኻ ኸኣ። መሊእ ኣባ? እዋ፣ እሞ ጽናሕ ኣባ፣ ኮሊፍካኒ እኮ ኢኻ። ኮላፊቶ። ወሪዱኒ። ብነብሰይ ከማን ሰብ ምኹላፍ ኣይፈቱን እየ። በሊ ቀጽሊ ክሰምዓኪ፣ ደሓር ከኣ ከይትጣርዒ። ንሱ ሓወይ፣ ንስኻ ኸኣ ሓወይ። ዋ፣ ኣይትስሓቕ እስከ ግናይ። እንታይ ደኣ ክብለካ ደልየ እዮበይ? ብቐዳማይ ከኣ ኣይ እንጀራ በሊዕካ ኣይ ቡን ሰቲኻ እንዲኻ ኸይድካ። እንታይ እስከ ደልየ? እንታይ ሜሉየ? ጽባሕ ጥዕምቲ ምሳሕ ኣብ ገዛ ተዓደምኩኻ ከመይ? ዋው፣ ብጣዕሚ ደስ ይብለኒ። ኦኬ፣ ጽቡቕ። እሞ ክትብገስ ከለኻ በል ደውለለይ። ሕራይ፣ ሕራይ ሜላተይ፣ ክድውለልኪ እየ። በል፣ ብሩኽ ለይቲ እዮበይ። ከይርብሸካ። ሕራይ ሜላ ሓፍተይ። ጸጽቡቕ፣ ሕራይ። ቻው። ኣሮን ሓወይ፣ ውሽጠይ ብጣዕሚ እዩ ተጎዲኡ። ክንደይ ዓይነት ሰብ እዩ ዘሎ ማለት እኮ እዩ። ሰብ ደኣ ሰብ እንድዩ ትሰሊ። ጥራይ ንስኺ ነብስኺ ከተዋድቒ የብልክን። እቲ ዝኣምኖ ኣፍቃሪ፣ እታ ዝኣምና ትኽትልፋሰይ መሓዘይ ዝብላስ ከምዚ ክፈድዩኒ? ካብ ልብኺ ውጽእዮም። ደሓር ከኣ ከም በዓል እዮብ ገንዘብ ኣለና ዝብሉ ተጃሃርቲ ንጓል ንግዚኡ እምበር ንሓዋሩ ክደልይዋ ሰባት ኣይኮኑን። ኣታ ኣሮን ሓወይ፣ ይኣምነካ እንዴ፣ ግን ብዓይነይ ከይረኣኹ ክኣምንን ክፈርድንስ ቁሩብ ከቢድኒ። ተደሊኽዮ እኮ ኢድ ከፍንጂ ከርእየኪ እኽእል እየ። ኣነ እኮ ንዓኺ ክጻወተልኪ ሕልናይ ስለ ዘይገበረለይ እምበር ንዓይ እኮ ዓርከይ እዩ። ዓርከይ ይቐርበኒ። ኣነስ ሓፍትኻ እንዴ ኣሮን ሓወይ? ሓፍተይ እወ፣ ሓፍተይ ስለ ዝኾንኪ እንዴ ኣብ ግዚኡ ኣብ ሰዓቱ ርኸበኒ ምስ በልክኒ ረኺበኪ። ከርእየኪ እየ ኸኣ ኩሉ ተግባራቱ። ካብ ዘረባ ግን ብዓይንኺ ርኢኺ ክትኣምኒ ንግዜን ትግባረን ንግደፎ። እወ ኣነ እንታይ እንዳገበሩ ኢኻ ክርኢ?